ብሚሳይል ብክላስተር ቦምባታት ዓኒኺኺ ከም ኩለን ከተማታት። ግዜ ኣኺሉ በጺሑ ሓርነቲ ንኻልኦት ኣብነት እዩ ዕድልናቲ። ስልማዊት ኣደ ናይ ሞራል ናይ ተስፋ ቦኽሪ ሳሕል ዓባይ ናቕፋ ወይ ናቕፋ ናይ መባእታ ዓወት ፈጺሙ ዘይሓልፋ። ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ብመሰረት ኣብቲ ዝሓለፈ ቅንያት ኣብ ናቕፋ ዝበጻሕናሉ ዘሎኒ ተመስጦ የካፍለኩም ምህላወይ ኣይትስሕትዎን። ሎሚ ፍልይ ዝበለ ትሕዝቶ እየ ሒዘልኩም ቀሪበ ዘለኹ። ኣብ እዋን ብረታዊ ቃልሲ ህዝባዊ ግንባር ሓርነት ኤርትራ ካብቲ ብሉጽ ክብርታት ዘንጸባርቐሉ ዝነበረ ኣብ ልዕሊ ምሩኻት ዝነበሮ ኣተሓሕዛ እዩ። ኣብ ኢድ ህዝባዊ ግንባር ዝኣተወ ምሩኽ ከም ዕድለኛ እዩ ዝቑጸር። ምኽንያቱ ካብ መግቡ ጀሚርካ ከም ዝመሃር ምግባር፣ ነብሱ ከም ዘማዕብል ምግባር፣ እዚ ሓደ ካብቲ ጸጋታት ኣብ ዝኾነ ዘይርከብ ኣብ እዋን ብረታዊ ቃልሲ ብህዝባዊ ግንባር ሓርነት ኤርትራ ዝተራእየ ጭቡጥ ኩነት እዩ ማለት እዩ። ጸላኢ ተጋደልቲ ኣብ ዝማረኸሉ ዝነበረ እዋን ኣብ ልዕሊ ዝማረኾም ተጋደልቲ ወይ ሓፋሽ ውድባት እንታይ ዓይነት ዘስካሕክሕ ግፍዕታት ይፍጽም ከም ዝነበረ ንኹልና ንጹር ስለ ዝኾነ ንዕኡ ሰጊርና፣ ህዝባዊ ግንባር ግን ኣብ ልዕሊ ምሩኻት ዝነበሮ ኣረኣእያ ሰብኣዊ ኣተሓሕዛ ጥራይ ዘይኮነ ንሓዋሩ ህይወቱ ዝመርሓሉ መገዲ ይፈጥር ምንባሩ ይዝከር። ክሳብ ዕለት 24 ግንቦት ዝነበረ እውን ዓሰርተታት ኣሽሓት ዝቑጸሩ ምሩኻት እዮም ነይሮም። ነዚኣቶም ግን ብስርዓት እናዓንገለ ክሳዕ መወዳእታ ንዓዶም ከም ዝፋነዉ እዩ ገይሩ ማለት እዩ። ካብዚ ንላዕሊ ሰብኣዊ ኣተሓሕዛ የለን። ንጸላኢኻ ብኸምዚ ዓይነት እንጊድካ ምፍናው። ኣብ እዋን ደርግ ንሰራዊቱ ኣብ ኢድ ተጋደልቲ ወይ ኣብ ኢድ ወንበዴ እንተ ደኣ ኣቲኹም ምሕረት ኣይገብረልኩምን እዩ እናተባህሉ እዮም ዝጉስጎሱ ነይሮም። ወታደራት ጸላኢ ማለት እዩ። ወንበዴታት እንተሒዞምኹም ክሓራርድኹም እዮም፣ ክቆራርጽኹም እዮም እናበለ እዩ ኢዶም ንኸይህቡን ንኸይማረኹን ኣጥቢቑ ዝመኽሮም ዝነበረ። ንሳቶም ከኣ ነዚ ክኣምኑ ግድነት እዩ ነይሩ ማለት እዩ። እንተኾነ ግን ብኣንጻሩ ኮይኑ እዮም ዝረኽብዎ። ኣተሓሕዛ ናይ ህዝባዊ ግንባር ብኣንጻሩ ኮይኑ ይረኽብዎ። ሓደ ካብቶም ነዚ ብጭቡጥ ህያው ምስክር ዝኾነና ኣብ 1978 ዝተማረኸ ኣባል ሰራዊት ናይ ደርግ እዩ። እዚ ካብ ብሄረ ኦሮሞ እዩ። ኣብ 1978 ዝተማረኸ ማለት እዩ። ምስ ተማረኸ ኣተሓሕዛ ናይ ህዝባዊ ግንባር ኣዝዩ እዩ መሲጥዎ። ከምቲ ኣብ ርእሱ ዝነበረ፣ ኣብ ኣእምርኡ ዝነበረ፣ ክሓርድኹም እዮም ወንበዴታት፣ ክቐትልኹም እዮም፣ ኢድኩም ኣይትሃቡ፣ ከይትማረኹ ዝብሎም ዝነበረ ብኣንጻሩ ኮይኑ ረኺብዎ ማለት እዩ። እቲ ሰብኣዊ ዝነበረ ኣተሓሕዛ ልዕሊ ኣብቲ ዝነበሮ ኣባል ሰራዊት ዝነበሮ ልዕሊኡ ኣተሓሕዛ ረኺቡ ማለት እዩ። ካብ 1978 ኣትሒዙ ድማ ክሳብ ሕጂ ን44 ዓመታት ኣብ ናቕፋ ይቕመጥ ኣሎ። በቲ ኣተሓሕዛ ናይ ህዝባዊ ግንባር ተመሲጡ፣ ምስ ህዝባዊ ግንባር ኣብ ኤርትራ ክቕጽል፣ ኣብ ናቕፋ ኮይኑ ናብርኡ ክመርሕ ስለ ዝመረጸ፣ በዚ ድማ ከም ምርጭኡን ሃንቀውትኡን ድልየቱን ተጋዳላይ ኮይኑ፣ ከም ዝኾነ ዜጋ መሰሉ ረኺቡ ማለት እዩ። ኣብቲ ዕላል ብሰፊሑ ክቐርብ እዩ። ኣለሙ ናይ ሰራዊት ጸላኢ ደርግ፣ ናይ ደርግ ወተሃደር ካብ ብሄረ ኦሮሞ ዝነበረ፣ ኣብዚ እዋን እዚ ኣብ ከተማ ናቕፋ ን44 ዓመታት ህይወቱ ኣብ ምምራሕ ይርከብ ኣሎ። ከምዚ ትርእይዎ ዘለኹም ሆቴል፣ መዕረፊ ኣጋይሽ፣ ከምኡውን ባር ይውንን ማለት እዩ። ኣብ ማእከል ከተማ ናቕፋ ብሰላምን ህድኣትን ቅሳነትን ይነብር ኣሎ። ምስኡ ዘካየድክዎ ሓጺር ዕላል ክትከታተሉ ብኣኽብሮት እዕድም። እሞ ኣለሙ፣ እንቋዕ ደሓን ጸናሕካና። እንቋዕ ደሓን ጸኒሕኩም። ጽቡቕ። ምስ ተኸታተልትና ከነላልየካ ኣለሙ፣ ኣበይ ቦታ ተወሊድካ? ኩነታት ኣተዓባብያኻ ከመይ ይመስል? ኣነ ኣብ ወሊሶ፣ ምዕራብ ሸዋ ዝበሃል ወሊሶ ከባቢ እየ ተወሊደ። እወ። ኣብኡ ክሳብ ሻሙናይ ክፍሊ ኣካዳሚ ትምህርቲ እናተምሃርኩ ኣብ መሬት ላራሹ ዝብል ናይ ደርጊ ኣዋጅ ነይሩ። እወ። መሬት ነይሩና፣ መሬትና ከይወሰድ ትምህርቲ ኣቋሪፅካ ትምህርቲ ኣርስታ ይኾን ተባሂለ ብምልሻ ተገፊፈ። ኣሃ። ስለዚ ኣባል ሰራዊት ናይ ደርግ ኾይንካ ማለት እዩ። ኣባል ናይ ሰራዊት ናይ ደርግ ኾነ ናብ ኤርትራ መፅየ ማለት። ኣሃ። ታዕሊም ተዓሊምካ ዶ? ኣብቲ ተገፊፍካ ኣብ ዝመጻኻሉ እዋን ከመይ ነይሩ እስኪ እቲ ምድላዋት? ናይ ክፍል ታዕሊም ጉዳይ ጉያ ጉያ እንደ ነይሩ። እወ። ብኩሉ ወገን ተዋጢሩ ነይሩ ደርግ በናይ ሶማል በናይ ኤርትራ። እወ። በዛ መሰረት ናይ 2 ወር ዝኣክል ኣብ ጎንደር ኣብ ዳባት ወገራ ኣውራጃ ዝበሃል ቦታ ክፍል ታዕሊም ወሰድና። እወ። ናይ 2 ወር ምስ ተኣለምና ናብ ኤርትራ ኣምፂኦምና ኣቲና ማለት ግንባር። ኣሃ። ሕራይ፣ ኣብ ኤርትራ ብኸመይ መጺኹም እስኪ? መጀመርያ ዝኣተኻሉ ቦታ ኣበይ ነይሩ? ኣገት እና ፈልከት ብመርከብ ኣብ ባጽዕ ወሪድና ብመርከብ ገይሮም ኣገት እና ፈልከት ወሲዶምና። እወ። ብኡ መሰረት በዚ ናይ ኣምበርብር ኣከባቢ ኩናት ተከፊቱ ዝኾነ ሰራዊት ዝወፅኣ ደርግ የለን። ብምሉእ 3000 ገለ ዝኾን ሰራዊት ተማሪኽና ማለት። ቀጥታስ ናብ ኩናት ኢኹም ኣቲኹም? በቀጥታ ናብ ኩናት ኣተና። እስከ እቲ ኩናት ከመይ ነይሩ ኣለሙ? እስከ ንድሕሪት ክመልሰካ፣ 44 ዓመት ሓፂር ኣይኮነን። እስከ ዝኽርኻ ኣካፍለና። በቃ ኩናት ከቢድ እዩ ነይሩ። ሓንቲ ቦታ ሕጂ ኣይዘክራኒ፣ ማይ ነይራ። እታ ማይ ሓንቲ ቦታ ነይራ። እዛ ማይ ምስ ሃለፍና ብናይ ኣፋቤትን ብናይ ኣልጌና ግንባር ጉያ ጉያ ናይ ናቕፋ እወ። ቀዲሙ ዝበሃል ነይሩ። እታ ቦታ ማይ ገዲፍና ምስ ቀጸልና ማይ ዝበሃል የለን፣ ዝበልዓ ነገር የለን። በቀጥታ ሽንትና እናሰተና ዝኾነ ሰራዊት ኣብ ግንባር ተከቢብና በቃ ብሃፅሩ። ኣብ እወ። ከበባ ኣተና፣ ሰራዊት ዝወፅኣ የለን። ዝሃደማ ናብ ግንባር ኣፋቤት ኣትዩ። ናና 3000 ገሌን ምስ ጀነራል ከይተረፈ ተማሪኽና ማለት። ኣሃ። ጀነራል መን ይበሃል ትዝክሮ ዶ? ጀነራል ግርማ ተሰማ ዝበሃል ምሳና ዝተማረከ እወ። ይመስለኒ፣ ረሲዐ ኣሎ እምበር ጀነራላት ነይሮም። ብወገነይ ንመጀመርያ ግዜ ኢና ጥይት ተኩስና። ጥይት ዝበሃል ነገር ቅድሙ ተመክሮ ኣይነበረና፣ ኣነ ብወገነይ ማለት እዩ። እወ። እዚ ኩናት እሞ እንታይ ኢለ ክገልጸካ? ከቢድ። እወ። ብወገነይ ኩናት ንመጀመርያና ስለ ዝነበረ ከቢድ፣ ተወዳዳሪም የብሉን። ዝሃፀረት ግዜ ካብ ወሲዱ ሽዑ ንሽዑ ኢና ተማሪኽና ማለት እዩ። 3 መዓልቲ፣ 4 መዓልቲ ካብኡ ኣይሓለፈን። ኣሃ። እንታይ ዓይነት ዕጥቂ ነይሩካ ኣለሙ? ኣነ ንእሽተይ ነይረ፣ ኦፕሬተር ነይረ። ንኣሽቱ ስለ ዝነበርና፣ ንኣካዳሚ ትምህርቲ ደሓን ሻሙናይ ክፍል ስለ ዝነበርኩ፣ ኦፕሬተር ነይረ። ካሊእ ወላ ሓንቲ ዕጥቂ ነበረካን? ዕጥቂ ማለት ንእሽተይ ስለ ዝነበርኩ፣ ክላሽን ነይሩኒ። እወ። ታጻፊ ክላሽን ነይራ። እቲ ኦፕሬተር ከ ትምህርቲ የድልዮ ቁሩብ፣ ኣፍልጦ የድልዮ እንድዩ? ከመይ ነይሩ ኣፍልጦኻ? ዝወሰድካዮ ሓፂር ይኹን? ብዙ ተመክሮ ኣይነበረኒ። ኣይነበረካን? ወላ ሓንቲ ሳክት፣ ናይ ቀዳማይ ደረጃ ኦፕሬተር ማለት ብዙ ኣይኮነን፣ ብዙ ልምዲ ኣይነበረን። እወ። ስለዚ ኣብ ኤርትራ ምስ ኣተኻስ፣ ድሕሪ ክንደይ ዝኸውን ዘሎ እቲ ኩናት ምእታውካ? በቀጥታ 2 ሰሙን ኣይወሰደና። እወ። ኣብ ኤርትራ ኣትና መንደፈራ፣ ካብ መንደፈራ ንባጽዕ ወሪድና፣ ካብ ባጽዕ ናይ ኩናት ኣትና። ኣሃ። ሕጂ እስከ እቲ ኩናት ቁሩብ ዘክሮ፣ ክንደይ፣ ከመይ ነይሩ ጽንኩርነቱ? እንታይ ትዝክር ኣብቲ እዋን እቲ? ተሞ ብለካ፣ ቁስለኛ ተወጊኡ ኣብ ትሕቲ ኣግራብ ዝጸንሃ ነፋሪት መጺኣ ትቀትል። በዚ ሻዕብያ በሙሉ ከቢባ ተተረማሚሱ። እንታይ ኩናት እሞ ከቢድ፣ እንታይ እሞ ከመይ ክገልጸካ ይኽእል? እወ። ሕራይ፣ 44 ዓመት ኢና ንድሕሪት ተመሊስና ዘለና፣ ኣብ 1978 ኢና ንዕልል ዘሎና። ቀሊል ኣይኮነን እዚ ዓመታት እዚ፣ ገሊኡ እውን ክትዝንግዖ ትኽእል ኢኻ። እታ እስኻ ዝተማረኽካላ እዋን ኣበይ ቦታ ነይራ? በዚ ኣምበርብር ኣከባቢ እያ በቃ። እወ፣ ሕራይ። ኦኬ። እስከ ከመይ ነይሩ ሽዑ? ብኸመይ ኢኻ ብኢድ ተጋደልቲ ወዲቕካ ሽዑ? ተጋደልቲ ማሪኮምና፣ ዝሃደማ ናይ ኣፋቤት ኣትዉ፣ ዝተረፍና ተቐቢሎምና፣ ናና ይቀትሉና ኢልና ንፈርህ ነበርና። ማይ ሂቦምና፣ ማይ ኣስቲኦምና፣ ሓደ ከባቢ ኮፍ ኣቢሎምና፣ ካብኡ ነፋሪት ካታርመና እናተከላከሉና፣ ምሽት ብናይ እግሪ ጉዞ እናገበርና ንኣምበርብር መፂና። ብኣምበርብር ጌርና፣ እንታይ እሞ ትባል በዚ ናይ ኣራሪብ ኣከባቢ ቦታ ጠፊኣትና ዘክርና ኣብኣ ነይርና ነዊሕ ዓመት፣ ዓመትን ገለን። ኣይሃብኩን ኩልና ኢና ተማሪ፣ ኢዲ 3000 ዝኾን ተማሪክና ኢና። ተማሪኽካ ኢኻ። ሽዑ እንታይ ተሰሚዑካ እባ ምስ ተማረኽካ፣ ኣብ ኢድ ተጋደልቲ ምስ ኣተኻ ስምዒትካ ከመይ ነይሩ? መጀመርያ ቀትልኩም ስለ ዝንበሃል ንፈርሃ ነይርና ብሓቂ። ምስ ተማረኽና እንኩ ማይ ምስ በሉና ኣይኣመንና፣ ማይ ሂቦምና ኣስቲኦምና፣ ዋ እንታይ ከመይ ዓይነት ኢልና ንጠራጠር ነይርና። ኣብ መጨረሻ ከም ሓደ ኣካል ከም ሓደ ቤተሰብ ገይሮም ተቐቢሎምና። በቃ ክሳብ መጨረሻ ወላ ሓንቲ ዘጋጠመና ነገር የለን፣ ጽቡቕ ነገር ኣጋጢሙና ማለት እዩ። ካብ 78 ክሳብ 91 ናይ ናጽነት እዋን ከመይ ነይሩ እቲ ህይወትኩም እስከ ዘክሮ? ኣነ ካብ 78 መጨረሻ 79 ነቲ ኩነታት ዝነበረ፣ 81 ከዓ መንግስቲ ኤርትራ ናይ ኩሉ ምሩኻት ናይ ኢትዮጵያ ሰላም ምህረት ኣዊጁ። በዛ ምህረት መሰረት ኣብታ ዝተማረግና ግዜ ጽቡቕ ኢና ነርና። ዝኾነ ነገር ዝጎደለና ተጋደልቲ ዝበልኡ ንበል ማር ኢና፣ ሕማቕ ነገር ኣይጠምቱና። ፖለቲካ ጎስጋስ መዓልታዊ ዝህቡና። ድሓር 81 መንግስቲ ኤርትራ ኣዋጅ ኣውፅኡ ምህረት ተዋሂብና ማለት እዩ። በዛ መሰረት ነፍሲ ወከፍ ሓሙሽተ ምርጫ ኢና ተዋሂብና። ካብዘን ሓሙሽተ ምርጫ ኣነ ህዝቢ መንግስቲ ኤርትራ ዝገበረኒን ማኔካ ጉቦይ ክፈጽም ኩሉ ሓደ ቃልሲ ኣብ ኢትዮጵያን ቃልሲ ኣብ ኤርትራን ቃልሲ ኢለ ኣብ መንግስቲ ኤርትራ ኣሚነ ተሰሊፈ ማለት እዩ። እንታይ ተሰሚዑካ ሽዑ ናጽነት ምስ ኮነ? ልክ ኣነ ኣብ ናቕፋ ነይረ። ኣብ ናቕፋ ኢና ነይርና። ንከታተል ስለነበርና ሬድዮ ኣለና፣ ተጋደልቲ ኢና። ኩሉ ነገር እዚ ስርዓት መንግስቱ ሃይለማርያም ካብ ስልጣን ወሪዱ እዚ ህዝቢ ኤርትራ ናይ 30 ዓመት ጨቆና ናጽነት ክረክብ ናይ ኩልና ድሌትና ስለዝኾነ ጽቡቅ ተሰሚዑና ማለት። እወ። ንስኻ ጥራይ ዲኻ እስከ ካልኦት ከለዉ ዶ ከምዚ ናትካ ኣብዚ ክነብሩ ዝመረጹ? ብዙሃት ኢና። ብዙሃት ዝተሰውኡ ኣለዉ ኣብ ግንባር ተሰሊፎም። ኣነ ኣጋጣሚ ኣብ ግንባር ዘይኮንኩስ ኣብ ሚኒስቴር ሕርሻ ዝበሃል ቦታ ተመዲበ ብሕክምና ናይ ያገልግል ነይረ ነዊሕ ዓመት። ዝበዝሑ ከዓ ኣብ ሚኒስትሪ መጓዓዛ፣ ኣብ ሚኒስትሪ ሕርሻ፣ ኣብ ሚኒስትሪ ህንፃ፣ ኣብ ግንባራት ተሰሊፎም ዝተሰውኡ ብዙሃት ዝተሰውኡ ኢትዮጵያውያን ኣለዉ ከምዚ። ኣብዚ ከተማ ናቕፋ ማዕርፎ ኣጋይሽ ኣሎካ። ክንደይ ዓመት ገይራ እዛ ትካል እዚኣ? 97 ተዋሂብና። ከም ጥዩስ ተጋዳላይ መጠን መሬት መንግስቲ ሂቡኒ። ከምዚ ኩላ እዛ ከተማ ትርኢ ዘላ ቀደም በሙሉ ኣብ ኩናት ኣንያ ነይራ። ወላ ሓንቲ ኣይነበረን። ድሓር መንግስትና ናይ ኩሉ ዜጋ ክናሃንጽ ተዋሂብና። 97 ምስ ተጀመረት፣ ምስ ተወደኣት ከዓ እዚ ኩነታት ጀሚሩ እምበር 97 ክሳብ 98 ኢና ወዲእና። ቅድሚኡ ኸ? ቅድሚኡ ኸ ብምንታይ ትመሓደር ነርካ? ቅድሙ ከምኒ ሰቤ ግዛዊ መሬት ተዋሂብና ኣብዚ ከተማ ናቕፋ ዱካን ነይሩና። በዛ ዱካን ንሰርሕ ነይርና። ካብ ዱካን ከዓ በፕላን መሬት ምስ ተዋሃብና ከም ዝኾና ዜጋ ኤርትራዊ ንዓይም ተዋሂበ ትናበር ኣለኻ? ንሰርሕ ኣለና ማለት። ጽቡቕ። ኣብዚ ምስ መጻኻ እቲ ቋንቋ ትግርኛ ከምዚ ንሰምዓካ ዘሎና ጽቡቕ ትዛረብ ኣለኻ። ቋንቋ ትግረኻ ከመይ ኢኻ? ብዙ ኣይኮንኩን። ትግርኛ ወላ ሓንቲ ከምዛ ዝሰምዓኒ ኮልተፍቶፍ እያ። ትግሬ ከማን ከማን። እወ። እስከ ብትግረ ኸገለ በለና ክንሰምዖ። ክሆሌካ። ሰኒ የለይኩ። ሰኒ የለይኩ። ደሓን እንታ? ደሓን። እራይ፣ ምስ ቤተሰብካ ኣብ ኢትዮጵያ ዘለዉ ርክብ ኣለካ ዶ ኣለሙ? ወይ ምስቲ ኣብታ ናይ መጀመርያ እዋኑ መንግስቲ ኤርትራ ነፃ ምስ ወፃት፣ ኤርትራ ነፃ ምስ ወፃት መንግስትና ሰዲዱና። ሽዑ ናይ ኢትዮጵያውያን ኣብ ኢትዮጵያ ዝነበሩ ኣብ ሱዳን ዝነበሩ ስድራ ቤት ተዋሂብና ገንዘብ ዛዳ በባ 500 ዝነበረና መሊሶም 500 ወሰኾምና ስድራና ርኤና መጀመርያ ማለት እዩ። ምስ ተመለስና ከይድካ ነርካ ንኢትዮጵያ? እወ። እወ። ድሕሪ ድሓር ሰላም ከዓ፣ ሰላም ምስ መፅኣት ቀፃሊ ኢና ንመላለስ ነርና። እዚ ኩነታት ናይ ወያኔ ከይተጀመረ ይመላለስ ነይረ፣ ኣነ ስድራይ ቀፃሊ ይርኢ ነይረ። እንታይ ይብሉኻ ስድራ? እንታይ ስምዒት ኣለዎም ስድራኻ? እንታይ ይብሉኻ? ኣብታ ናይ መጀመርያ ግዜ ናብ ሰሜን ዝኸዳ ኣይመለስን ስለ ዝበሃል፣ ከመይ ገይረ ከም ተመለስኩ ሞቱ ተባሂለ ነይረ። ብህይወተይ ምስ ኣተዉ ተገሪሞም። ኣነ ከዓ ኣብታ ናይ መጀመርያ ናበይ ናብ ምንታይ ትመለስ ምስ ተባሃልኩ፣ ሓዳር ኣለኒ፣ ደቂ ኣለኒ፣ ስድራይ ጽቡቕ መነባብሮ ዝነብር፣ መንግስቲ ኤርትራ ጽቡቕ ተቐቢሉና፣ ምስ መንግስቲ ኤርትራ ኢና፣ ምስ ህዝቢ ኤርትራ ኢና ንነብር ምስ በልኩ፣ ዋ፣ እዚ ኩሉ ትዋግኡ ነይርኩም ምስ ኤርትራውያን ጽቡቕ ገይሮም ተቐቢሎምኩም ኢሎምና፣ እወ ተቐቢሎምና ኢልና ምስ ተመለስኩ፣ ካልኣይ ግዜ ከዓ ምስ ተመላለስኩ ተለማሚድና፣ በቃ ጸገም ኣይነበረን ኣብታ መጀመርያ ማለት። መን ኣሎ ሕጂ? ወለድኻ ኣለዉ ዶ ወይ ኣሕዋትካ? እስከ ዕልለና። ሕጂ ድሃር ናይዚ ናይ ወያኔ ኣብዛ ብዙ ነዊሕ ዓመት ምስ ተኣጽቡ ነይሩ። ሕጂ ምስ ተመለስና፣ ከምዛ ትፈልጦ፣ ዝሞታ ይሞት፣ ዝተረፋ ይተርፍ። ኣቦይ መጀመርያ ሞቱ ጸኒሑኒ። ካሊእ ዝበዝሐ ሞቶም እዮም ነይሮም፣ ኣሕዋተይም ኣለዉ። ኣዴኻ ኸ? ኣደ ሕጂ ኣብዚ ካብ ትሞት ዓመት ገይራ ኣላ፣ ሕጂ ኣብዚ ተረዲኤ። እወ፣ እንታይ ይብላኻ ነይረን? ዘይትመጽእ ደብላ ነይረን? እወ፣ ስድራይ ንኣይ ደቂ ኣለኒ፣ ሓዳር ኣለኒ በልኩ፣ ደቅኻ ሒዝካ ምጻእ፣ ደቅኻ ክንርኢ፣ ሓዳርካ ክንርኢ፣ ንምንታይ ነበይንኻ ቀጻሊ ትመላለስ ይብሉ ነይሩ። ኣጋጣሚ በገለ ገለ ጉዳይ ደቂ ስለ ዘይወሰድኩም እንተዘይኮኑ ይብሉኒ፣ ወይ ቀጻሊ ይብሉኒ፣ ወላ ሕጂ ከማን ይብሉኒ፣ ወላ ብሬድዮ፣ ወላ ቀጻሊ ደዊሎም ስድራኻ ደቅኻ ርኣና እዮም ዝብሉኒ። ከመይ ረኺብካዮ እስኪ ሕራይ ምስ ህዝቢ ናቕፋ? ከመይ ረኺብካዮ? እቲ ህይወት ከመይ ኣሎ? ኣነ ክነግረካ፣ ህዝብን መንግስትን ኤርትራ ብሓፈሹ፣ ብፍላይ ከዓ ህዝቢ ከተማ ናቕፋን ኣከባቢን ከም ሓደ ዜጋ፣ ሕማቕ ናተይ ዘይፈቱ ህዝቢ፣ ልዕሊ ዝኾነ ዜጋ እዮም ጠሚቱኒ። ወላ ናሽቱ ይኹን፣ ወላ ዓበይቲ ይኹን፣ ወላ ቆልዑት ይኹን፣ ዝኾነ ሰብ ዓለሙ ከምዚ እዩ ዝብል ብዝኾነ ዓይነት ምክንያት የለን። ብመንግስቲ ይኹን ብህዝቢ ኤርትራ፣ ብፍላይ ነዊሕ ዓመት ዝገበርኩሉ፣ ልዕሊ 40 ዓመት ዝገበርኩሉ ህዝቢ ናቕፋ፣ ንኣይ ብዝኾነ ዓይነት ነገር ናተይ ሕማቕ ዝፈቱ ህዝቢ የለን። ጽቡቕ። ሕራይ እስከ ቁሩብ ከዕልለና፣ እዛ ትካል እዚኣ ከመይ ትኸደልካ ኣላ? ኣለዉኻ ድዮም ሰራሕተኛታት ምሳኻ? ሰራሕተኛታት የብለን። ብሓፈሹ ከምዛ ትርኢ ዘላ ብኣገር ደረጃ ማለት ደሓን ኢና ንነብር። እወ። ደቂ ኣሉ። እወ። ወላ እሶም ይሓግዙኒ፣ ኣነ ብኣቅሜ፣ ኣቅምና በቃ፣ ንዓይ ልዕሊ ኣቅሜ ዝኾነ ስራ ስለ ዘይኮነስ፣ ሰራተኛ ማለት እና ማለት እዩ። ደሓን። መዕረፊ ኣጋይሽ ጥራይ ዘይኮነ፣ መንበሪ ገዛ እውን ኣብዚ እዩ፣ ምስኡ እዩ። ናትካ ድዩ? ኣዳሪ ኣብ ደገ። ኣበይ ማለት እዩ? ኣብዚ ከባቢ ኣብ ከተማ ናቕፋ ኮኑ። ገዛ ኣለካ ኣብኡ? ወይ ማለት ናይ ክራይ እንደ ገዛ። እወ። ደቂ ብህጋዊ መንግስቲ ከምዛ ትፈልጦ ኣብ ትካል ስድራ ቤት ኣይነብሩን እዩ። ናይ ትካል ናይ መንበርን በበይኑ። እወ። ስለዚ ከምኡ እዛ ናይ ስራ ጥራይ። ጽቡቕ። ክንደይ ውላድ ኣለውኻ ኣለሙ? ኣጋጣሚ ኣነ ሸውዓተ ውላድ ኣለኒ፣ ሓሙሽተ ኣወዳት፣ ክልተ ኣዋልድ። እወ፣ ጽቡቕ። ኣለኒ ማለት እዩ። ሕራይ፣ በዓልቲ ቤትካ ከመን ትበሃል? ኣዜብ ገዙ ትበሃል። ሕራይ። እሞ ኣዚና ነመስግነካ፣ ክብረት ይሃበልና ኣለሙ። መጻኢ ህይወትካ ኸኣ ዝሓሸ ክኸውን ዕድመን ጥዕናን ከኣ ንምነየልካ። የቐንየልና። ኣነ በጣም የመስግን፣ የቐንየልና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ከምዚ ክትከታተልዎ ዝጸናሕኩም ናይ ቅድም፣ ቅድሚ 43 ዓመት ወታደር ጸላኢ ዝነበረ፣ ኣብዚ እዋን እዚ ከም ማንም ኤርትራዊ ዜጋ ህይወቱ ብሰላም ምስ ዝመርሕ ዘሎ ተጋዳላይ ኣለሙ ኣዱኛ ዘካየድናዮ ሓጺር ዕላል ኣብዚ ንዛዝም ኣሎና። እዚ መደብ እዚ ቀሊል መልእኽቲ ዘለዎ መደብ ኣይኮነን። ህዝባዊ ግንባር ሓርነት ኤርትራ ኣብ እዋን ብረታዊ ቃልሲ ኣብቲ ጽንኩር እዋን ከይተረፈ፣ ኣብ 78 እዩ፣ ኣብቲ ጽንኩር እዋን ከይተረፈ ኣብ ልዕሊ ምሩኻት ዝነበሮ ኣተሓሕዛ ዘንጸባርቕ እዩ። በዚ ዝቐረበ መደብ ተመሲጥኩም ክትኮኑ እናተተስፈኹ እሰናበተኩም። ኣብ ዝቕጽል ካልእ ተመስጦይ ከካፍለኩም እየ። ክሳብ ሽዑ ግን ሰላምን ጥዕናን እምነየልኩም። ሰላም።